ድምፂ ኣሰና። እዚ ካብ ከተማ ለንደን ዝመሓላለፍ ድምፅኹም ድምፂ ኣሰና እዩ። ነቒሉ፣ ጎበዝ ነቒሉ፣ ነቒሉ፣ ሓፋሽ ነቒሉ፣ ምልኪ ውሑዳት ከዓሉ ነቒሉ፣ ሰዓት ኣቒሉ። ወገነይ ዕሰል ሕበር ስበር፣ ወገን ተኣከብ ተሰብሰብ። ወገን፣ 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 ወገን ተኣከብ ተሰብሰብ። ፍልልይካ ናጸብ ተላዘብ። ሰላም ንህዝቢ ተመነ፣ ኣኺልና ኣሎ ትቐነ። ዓደይ ብቕዋም ትዳነ፣ ሰዓት ኣኺሉ። ሰላም ክቡራት ተኸታተልቲ ድምፂ ኣሰና፣ ከመይ ትውዕሉ? ኣብ ናይ ሎሚ ሰሉስ 26 ሰነ መደብና ፈለማ ዜና፣ ቀጺልና ድማ ንምብጻሕ ልኡኽ ኤርትራ ናብ ኣዲስ ኣበባ ዝምልከት ህዝባዊ ርእይቶታት ዘካተተ መደብ ከነቕርበልኩም ኢና። ፈለማ ግን ዜና እንሆ፣ በርእስታቱ ክንጅመር። ልኡኽ ኤርትራ ሎሚ ኣብ ኣዲስ ኣበባ ክኣቱ ምዃኑ ሚኒስትሪ ጉዳያት ወጻኢ ኢትዮጵያ ሓቢሩ። መንግስቲ ኢትዮጵያ ነቲ ብቐዳም ኣብ መስቀል ኣደባባይ ዝተፈጸመ ናይ ቦምብ መጥቃዕቲ ንምምርማር FBI ናይ ኣሜሪካ ዓዲሙ ኣብ ዘጻርየሉ ዘሎ እዋን፣ ኣምባሳደር ኤርትራ ኣብ ዓዲ ጥልያን ፍስሃጽዮን ጴጥሮስ ወያነ እዩ ገይርዎ ኢሉ ኣብ ትዊተር ምጽሓፉ መዛረቢ ኮይኑ። ቀዳማይ ሚኒስተር ኢትዮጵያ ኣብይ ኣሕመድ ነቶም ብመጥቃዕቲ ቦምብ ተጎዲኦም ኣብ ሆስፒታል ዝሕከሙ ዘለዉ ግዳያት ዝውዕል ናይ ደም ልግሲ ከም ዝገበረ ቴሌቪዥን ኢትዮጵያ ሓቢራ። በቲ ኣብ መስቀል ኣደባባይ ዝተኻየደ መጥቃዕቲ ቦምብ ዝተጠርጠሩ ምክትል ኮሚሽነር ፖሊስ ዝርከብዎም 20 ሰባት ትማሊ ኣብ ቤት ፍርዲ ከም ዝቐረቡ ተገሊጹ። ተቐናቐንቲ ወገናት ደቡብ ሱዳንን ፕረዚደንት ሳልቫ ኪርን ተቃዋሚኡ ሪክ ማሻርን ኣብ ካርቱም ኣብ ዝገበርዎ ርክብ ንሰላም ዘለዎም ተስፋ ገሊጾም። ዜና ብዝርዝር። ልኡኽ ኤርትራ ሎሚ ሰሉስ 26 ሰነ ኣብ ኣዲስ ኣበባ ክኣቱ ምዃኑ ሚኒስትሪ ጉዳያት ወጻኢ ኢትዮጵያ ሓቢሩ። ትማሊ ብዜና ከም ዝሓበርናኩም፣ ሚኒስትሪ ጉዳያት ወጻኢ ኢትዮጵያ ፈለማ ልኡኽ ኤርትራ ኣብዚ ሰሙን እዚ ኣዲስ ኣበባ ከም ዝኣቱ ገሊጹ። ንምሸቱ እውን እቲ ምብጻሕ ሎሚ ከም ዝፍጸም ብምንጻር፣ ብተደጋጋሚ ንህዝብን ዓለምን ከፍልጥ ከሎ፣ ህዝቢ ኤርትራ ግን ብዛዕባ እዚ ዘገድሶ ጉዳይ ብተዘዋዋሪ ብመንገዲ ኢትዮጵያ ይረኽቦ ምህላው ንኤርትራውያን ኣስደሚሙሎም። ፈጻሚ ስራሕ ናይቲ ኣብ ስልጣን ዘሎ ሰልፊ ኢህወደግ ከምኡ እውን ቀዳማይ ሚኒስተር ኢትዮጵያ ብስምምዕ ኣልጀርስን ብብይን ኮሚሽን ዶባትን ከም ዝቕየዱን ብዘይ ቅድመ ኩነት ሙሉእ ብሙሉእ ከም ዘተግብርዎን ድሕሪ ምግላጾም፣ ድሕሪ ክልተ ሰሙን ውልቀ መላኺ ኢሳያስ ኣብ 20 ሰነ መዓልቲ ሰማእታት ኣፈናዊ ርክብ ዝገብር ልኡኽ ናብ ኣዲስ ኣበባ ክሰድድ ምዃኑ ገሊጹ እዩ። እዚ ድሕሪ ናይ 20 ዓመታት ውግእን ተጻብኦን ንመጀመርያ ብኸምዚ ዝምድና ክልቲኤን ሃገራት ናብ ምምሕያሽ ዝዓለመ ኣንፈት ዝካየድ ዘሎ ርክብ ብወገን ኤርትራውያን ይኹን ኢትዮጵያውያን ልዑል ትጽቢት ተገይሩሉ እኳ እንተሎ፣ ንግዝያዊ ረብሓ ናይቶም ኣብ ስልጣን ዘለዉ መንግስታት ድዩ ወይስ ንረብሓ ክልቲኦም ህዝብታት ዘገልግል ኣብ ውጽኢቱ ዝረአ እዩ። መንግስቲ ኢትዮጵያ ነቲ ብቐዳም ህዝቢ ደገፉ ንቀዳማይ ሚኒስተር ኢትዮጵያ ኣብይ ኣሕመድ ንምግላጽ ኣብ መስቀል ኣደባባይ ኣብ ዝተኣከበሉ ኣጋጣሚ ዝተፈጸመ ናይ ቦምብ መጥቃዕቲ ንምምርማር FBI ናይ ኣሜሪካ ዓዲሙ ገና ኣብ ምጽራዩ ኣብ ዝርከበሉ ዘሎ እዋን፣ ኣምባሳደር ኤርትራ ኣብ ዓዲ ጥልያን ፍስሃጽዮን ጴጥሮስ ወያነ እዩ ገይርዎ ኢሉ ኣብ ትዊተር ምጽሓፉ መዛረቢ ኮይኑ ኣሎ። ንሱ ኣብቲ ብ24 ሰነ ዝዘርግሖ ናይ ትዊተር መልእኽቲ ቃል ንቓሉ፣ እቲ ኣብ መስቀል ኣደባባይ ኣንጻር ሰላማውያን ሰልፈኛታትን ቀዳማይ ሚኒስተር ኣብይን ዝተኻየደ መጥቃዕቲ ቦምብ፣ በቲ ዝካየድ ዘሎ ለውጥታት ዝጓሃየን ዓቕሉ ዘጽበበን ውርደተኛ ጉጅለ ወያነ ዝኣለሞ ገበነኛ ውዲት እዩ ይብል። ይኹን እምበር፣ እቲ ዝምልከቶ መንግስቲ ኢትዮጵያ ንገዛእ ርእሱ ናይቲ ዝለዓለ ተመክሮ ዘለዎ ናይ ኣሜሪካ መርማሪ ትካል FBI ምትሕብባር ሓቲቱ ኣብ መርመራ እናሃለወ፣ ወኪል መንግስቲ ተባሂሉ ኣብ ሮማ ዝተቐመጠ ኣምባሳደር ጴጥሮስ ከምዚ ኢሉ ስምዒታውን ዘይሓላፍነታውን ዘረባ ምድርግሑ፣ ንድሕረት ናይቲ ነቲ ወኪልዎ ዘሎ ስርዓት ህግደፍ ዝገልጽ ተረኽቦ ምዃኑ ተዓዘብቲ ይገልጹ። እዚ ምስቲ ኢሳያስ ናብ ኣዲስ ኣበባ ልኡኽ ክሰድድ ምዃኑ ኣብ ዝተዛረበሉ ሰዓት ናብ ወያነ ኣድሂቡ ዘዘውተሮ ናይ ዘለፋን ጸርፍን ተደሚሩ እንተተራእዩ፣ እቲ ደላይ ሰላም ክመስል ዝደሊ ዘሎ ስርዓት ውልቀ መላኺ ኢሳያስ ገና ካብቲ ናይ ህልኽን ጽልእን ወኑ ከም ዘይተላቐቐ ዘርኢ እዩ። ቀዳማይ ሚኒስተር ኢትዮጵያ ኣብይ ኣሕመድ ትማሊ ኣብ ሆስፒታል ተረኺቡ ነቶም ብመጥቃዕቲ ቦምብ ተጎዲኦም ኣብ ዝሕከሙሉ ዘለዉ ግዳያት ዝውዕል ናይ ደም ልግሲ ከም ዝገበረ ቴሌቪዥን ኢትዮጵያ ሓቢራ። ንሱ ኣብቲ ደም ዝለገሰሉ ኣጋጣሚ ኣብዚ እዋን እዚ ንኢትዮጵያ ሓሪምዋ ዘሎ ፍቕሪ እዩ። ኣብቲ ፍቕሪ ንምኹስኳስ ህዝቢ ዘካየዶ ሰላማዊ ሰልፊ ፍቕሪ ብዘይደልዩ ወገናት ብዝተኻየደ መጥቃዕቲ ደሞም ንዝፈሰሰ ንጹሃት ዜጋታት ደም ብምልጋስ ከኣ ፍቕርና ንገልጸሎም ኣለና። ካልእ ህዝቢ እውን ደም ክልግሰሎም ኣለዎ። እቲ ጀሚርናዮ ዘለና ናይ ይቕሬታ ጻዕሪ እንተተዓንቂፉ ተሳዒርና ማለት እዩ። ስለዚ ይቕሬታ ምብህሃልን ፍቕርና ብምልውዋጥን ክንቅጽል ኣለና ኢሉ። እዚ ከምዚ ኢሉ ከሎ በቲ ናይ ቦምብ መጥቃዕቲ ዝተጠርጠሩ ምክትል ኮሚሽነር ፖሊስ ግርማ ካሳ ዝርከብዎም 20 ሰባት ኣብ ቤት ፍርዲ ከም ዝቐረቡ ጋዜጣ ሪፖርተር ናይ ኢትዮጵያ ገሊጹ። በቲ መጥቃዕቲ ክልተ ሰባት ክሞቱ ከለዉ ልዕሊ 150 ሰባት በቲ ቦምብን ብጽቕጥቅጥን ከም ዝቖሰሉ ይፍለጥ። ተቐናቐንቲ ወገናት ደቡብ ሱዳን ፕረዚደንት ሳልቫ ኪርን ተቃዋሚኡ ሪክ ማሻርን ትማሊ ኣብ ካርቱም ኣብ ዝጀመርዎ ዘተ ሰላም ናይ ሰላም ተስፋ ከም ዘለዎም ምግላጾም ኣፍሪካን ኒውስ ሓቢሩ። ብመሰረት ሓበሬታ ሳልቫ ኪር ኩናት ከብቅዕ ኣለዎ ክብል ከሎ ሪክ ማሻር ድማ ሰላም ደልዩ ናብ ካርቱም ከም ዝመጸ ገሊጹ። መንግስቲ ደቡብ ሱዳን ኣብ መንግስቲ ወኪል ተቃዋሚ ክጽንበር ከም ዘፍቅድ ክገልጽ ከሎ ሪክ ማሻር ግን ነቲ ውክልና ካብ ምውሳድ ከም ዝተቖጠበ እቲ ዜና የረድእ። ፕረዚደንት ሳልቫ ኪር ከም ዝገለጾ እቲ ዘይምስምማዕ ኣብ ምምቕራሕ ስልጣንን ጸጥታዊ ጉዳያትን ዘተኮረ እዩ። እቲ ትማሊ ዝጀመረ ርክብ ፕረዚደንት ሱዳን ዑመር ሓሰን ኣልበሽር ከምኡውን ፕረዚደንት ኡጋንዳ ዩዌሪ ሙሴቬኒ ከም ዝተሳተፍዎ እውን ተፈሊጡሎም። ዝኸበርኩም ሰማዕትና ዜና ኣብዚ ይፍጸም። ሰላም ወኪል ኣሰና ኣብ ኣዲስ ኣበባ፣ ጋዜጠኛ ዓይነታ ምሕረተ ኣብ። ኣብዚ እዋን እዚ ኣብ ከባቢ ኣህጉራዊ መዓርፎ ነፈርቲ ኣዲስ ኣበባ ኣብ ቦሌ ከባቢ ኢኻ ዘለኻ እሞ፣ ወከልቲ ኤርትራ ኣብኡ ኣትዮም ከም ዘለዉ ሓበሬታ ክትበና ጸኒሕካ፣ እስከ ብዛዕባኡ ኣስፋሕ ኣቢልካ ንሰማዕትና ትዕዝብትኻ ኣካፍሎም። ሕራይ ኣማኑኤል የቐንየለይ። ኣነ ሕጂ ኣብ ዓለም ለኻዊ መዕርፎ ነፈርቲ ቦሌ ኢንተርናሽናል ዝበሃል ኤርፖርት ወይ መዕርፎ ነፈርቲ እየ ዝርከብ ዘለኹ። ብመሰረት ቀዳማይ ሚኒስትር ኢትዮጵያ ኣብይ ኣሕመድ ብዘቕረቦ ናይ ሰላም እማመ መሰረት ፕረዚደንት ኢሳያስ ኣፈወርቂ እውን ነቲ ሰላም ተቐቢሉ ልኡኻቱ ክሰድድ ምዃኑ ብዝሃቦ መግለጺ መሰረት ሎም መዓንቲ ኣብ ኣዲስ ኣበባ ኣትዮም ኣለዉ። እኳ ኣቐድም ኣቢሎ ኣትዮም ኣለዉ ዝብል ዜናታት ኣብ ሶሻል ሜድያ ክቃላሕ እንተጸንሐ ኣብ ኤርፖርት ኣትዮም ኣብ ውሽጢ ኣትዮም ጸኒሖም ክኾኑ ይኽእሉ እዮም። ካብ ኤርፖርት ወፂኦም ናብ ከተማ ዝኣተውሉ ግን ሕጂ ሰዓት እዚ ልክዕ ሰዓት 2:20 እዮም ኣትዮም ዘለዉ ማለት እዩ። ስለዚ እሱ ንፀጥታ ንክጥዕም ተባሂሉ ዝተገብረ ክኸውን ይኽእል ወይ ኣብ ኤርፖርት ጸኒሖም ክኾኑ ይኽእሉ። ኣነ ምስቲ ኣብዚ ዓዲ ምስ ዘሎ ኩነታት ምስቲ ናይ ፀጥታ ኩነታት ናይ ውሽጢ ናይ ምእታው ፍቓድ ስለ ዘየለ ብደገ ኮይነ ክከታተሎ ድሕሪ ምጽናሕ፣ ክወፁ ከለዉ፣ ካብ ኤርፖርት ወፂኦም ንከተማ እንዳኣተዉ ከለዉ ቪድዮ እውን ከይደልካ ኣለኹ። ዋላ ዝቃ ይፍቀድ እንኳ ተኾነ እቲ ኦፊሻል ዝኾነ ፍቓድ ስለ ዘየለ ግን ቪድዮ ከይደልካ ኣለኹ ኣትዉ ከለዉ፣ እሱ መረዳእታ ክኸውን ይኽእል እዩ። ሕጂ እዮም ኣትዮም ሰዓት 2:20 ከም ዝመስለኒ ባዕሉ ቀዳማይ ሚኒስተር እዩ ተቐቢልዎም። መራሕቲ ሃይማኖት ዝርከብዎም ስነ ጥበባውያን፣ ዝተፈላለዩ ዓበይቲ ዓዲ እዮም ተቐቢሎሞም ዘለዉ። እተን መካይን ግን ብልክዕ ናይ ዲፕሎማት ናይ ኤርትራውያን ዲፕሎማት ዝሓዛ መካይን ሕጂ ሰዓት 2:20 ካብ ኤርፖርት ንከተማ ኣትየን ኣለዋ። ኣብቲ ኣብ ደገ መዕርፎ ነፈርቲ ናይ ኤርትራ ናይ ኢትዮጵያን ባንዴራ የንበልብል ኣሎ። ዋላ እኳ ቀኒ እንተኾነ ሳልስቲ ገይሩ እዩ፣ ግን ሎሚ ብጥዑቕ፣ እሱ እውን ብቪድዮ ሰዲደልካ ኣለኹ፣ ክተተሓሓዞ ትኽእል ኢኻ፣ ዝያዳ መረዳእታ ኸውን። ናይ ኤርትራ ናይ ባንዴራን የንበልብል ኣሎ ኣብ ደገ ኤርፖርት። ስለዚ ከምዚ ይመስል እቲ ኩነታት ናይቲ ህዝቢ ህንጢነት ዘለዎ ይመስል። ዋላ እቶም ዲፕሎማት እንዳኣተዉ ከለዉ ኣብ ጎደናታት ዝነበረ ህዝቢ ዋላ እኳ እቲ ሓለዋ ኣጽናዕ ኣቢሎሞ እንተኾኑ ናይ መካይን ናይ ህዝቢ ካብ ጎደና ክረኣእ ከም ዘለዎ ገለ ገይሮሞ እንተኾኑ ግን እቲ ህዝቢ ኣብ ዝተፈላለዩ ካፌታት፣ ፈላሶታት ገለ ኮይኑ ኣድህቦ ሙሉእ ሙሉእ ናብቲ ናይ ኤርትራ ዲፕሎማት ክኣቱ ከሎ እዩ ነይሩ እቲ ኣድህቦ። ስለዚ ህንጢነት ዝተረኣየሉ ዓይነት እያ ንክዕዘብ ዝኸኣልኩ። ብሓፂሩ ሕጂ ኣትዮም ኣለዉ ናብ ከተማ ካብ ኤርፖርት ክብለካ ደልየ ኣማኑኤል። ሕራይ ብጣዕሚ የቐንየለይ፣ ጋዜጠኛ ዓይነታ። ሕራይ ኣማኑኤል፣ ኣብ ዝቕፅል ሓድሽ ነገር እንተሎ ብዛዕባ እንታይ ተዘራሪቦም ንዝብል፣ ዕድል እንተረኺበ ዝተኻእለ መጠን ዘሎ ሓበሬታ ናብ ሰማዕቲ ድምፂ ኣሰና ክቐርቦ ምዃነይ በዚ ኣጋጣሚ ካልኣቱ። ሕራይ፣ ቴንክ ዩ፣ ቴንክ ዩ። ብሩኽ መዓልቲ ዓይነታ። ሕራይ ኣማኑኤል፣ ብሩኽ መዓልቲ። ክቡራት ተኸታተልቲ ድምፂ ሰና፣ ከምዚ ልኡኽና ካብ ኣዲስ ኣበባ ዓይነታ ምሕረተኣብ ዝገለጾ፣ ልኡኽ ኤርትራ ምስ ኢትዮጵያ ንምርኻብ ድሮ ሎሚ ኣብ ኣዲስ ኣበባ ኣትዩ ኣሎ። ኣብ ከምዚ ዝኣመሰለ ኩነታት ጠለብ መንግስቲ ኢትዮጵያ ግሉጽ ኮይኑ፣ ንህዝቢ ኤርትራ ዝውክል ባይቶ ኮነ ካልእ ህዝብና ርእይቱ ክህበሉ ዝኽእል መድረኻት ስለ ዘየልቦ፣ እቲ ብኢሳያስ ተላኢኹ ዘሎ ጉጅለ ከመይ ዝኣመሰለ ዛዕባ ሒዙ ከይዱ ከም ዘሎ ኣብ ኣእምሮ ነፍሲ ወከፍ ኤርትራዊ ሕቶ ዘልዕል ጉዳይ ምዃኑ ርዱእ እዩ። ነዚ ሕቶ እዚ ዝያዳ ተሓሳሳቢ ዝገብሮ ግን፣ ኢሳያስ ናብ ኢትዮጵያ ልኡኽ ክሰድድ ምዃኑ ድሕሪ ምግላጹ፣ ኣብ ሳልስቱ ዝምድና ኤርትራን ኣሜሪካን ንምምሕያሽ ከም ሎቢ ኮይና ኣብ ምስራሕ ዝተዋፈረት ሚስ ብሮንዊን ብራተን ዝተባህለት፣ ኣብቲ ኣትላንቲክ ካውንስል ዝተባህለ ትካል ናይ ኣሜሪካ ብሓላፍነት እትሰርሕ በዓልቲ ሞያ፣ ብ22 ሰነ ኣብ ኒውዮርክ ታይምስ ኣብ ዝጸሓፈቶ ምድንጓዩ ዘይጽላእ ሰላም ዝብል ዓንቀጽ፣ ኣማኸርቲ ኢሳያስ ከም ዝነገሩኒ፣ ቅድሚ ነቲ ናይ ዶብ ጉዳይ ምፍታሕ ዘገድሶም ምርግጋእ ኢትዮጵያ ምዃኑ ምግላጻ፣ ውልቀ መላኺ ኢሳያስ ብዶብ ኣመኽንዩ ን20 ዓመታት ንህዝቢ ኤርትራ ኣብ ኲናትን ተጻብኦን ሸሚምዎ፣ ንውሽጣዊ ጉዳዩ እውን ጅሆ ሒዝዎ ጸኒሑ ክንሱ፣ ሕጂ ኢትዮጵያ ቅሩባት ኢና ብዘይ ቅድመ ኩነት ውሳኔ ዶብ ከነተግብር ኣብ ዝበለትሉ እዋን፣ ኣይፋልን ቀዳምነትና ንሱ ኣይኮነን ምባሉ ህዝቢ ኤርትራ ክነቕሓሉ ዘለዎ ጉዳይ ብምዃኑ፣ ነዚ ኣብ ግምት ብምእታው ብዛዕባ ተልእኾ ጉጅለ ኤርትራ ኣመልኪትና ኣብ ዝተፈላለዩ ኩርናዓት ዓለም ንዝርከቡ ኤርትራውያን ምሁራትን ዜጋታትን ሓሳቦም ከካፍሉ ንህዝቢ ኤርትራ መልእኽቲ ከተሓላልፉ ዓዲምናዮም ኣለና። ምክትታልኩም ድማ ነመስግን ክቡራት ሰማዕቲ ሰና። ሰላም፣ ሰላም፣ ሰላም። ሰላም፣ ሰላም፣ ሰላም። ሰላም ንኢት ኤሪትራ እንዳበልኩም ዘምሩ፣ ክርስትያን ምስ ኣስላም ህዝበይ ብሓበራ። ድምፂ ህዝበይ ይስማዕ ኣሎ፣ ደም ንጹሃት ይጠርዕ ኣሎ። ወገን፣ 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 ወገን ይደልዩ ረዳኢ። የቐንየልና ክቡራት ተኸታተልቲ ድምፂ ሰና፣ ምክትታልኩም እናመስገና፣ ኣብዚ ሓድሽ ዩቱብ ቻነል ኣሰና ኒውስ እውን ሳብስክራይብ ክትገብሩ ደጊምና ነዘኻኽረኩም። ብሩኽ ምሸት። ኣለኹ በሎ፣ ኣጆኻ በሎ።